ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ሰሉስ 8 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ዝዕድም ማክዳ ሓጎሴ። ብቐንዲ ነጥብታቱ እፍለም። ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ፕረዚደንት ፑቲን ተቐቢሉ ኣዘራሪቡ። መበል 35 ኣኼባ መራሕቲ ሕብረት ኣፍሪቃ ኣብ ልዕሊ ሃገራት ኣፍሪቃ ንዝውሰን በይናዊ እገዳታት ኮኒኑ። ንኡስ ዞባታት ሓልሓልን ዓዲ ተከሌዛንን ካብ ምኽንሻብ ደቂ ኣንስትዮ ነጻ ኮይነን። ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ሓቢራ። ሰሜን ኮርያ ሓድሽ ኒክሌሳዊ መደበር ትድኩን ከም ዘላ ንዝተዋህበ መግለጺ ነጺጋቶም። ኣብ ማዳጋስካር ብሓደጋ ህቦብላዊ ማዕበል ናይ ዝወረደ ሰብኣዊ ክሳራታት ዛይዱ። ዝርዝር ዜና። ፕረዚደንት ኢሳያስ ኣፈወርቂ፣ ሩስያ ኣገዳሲት መሻርኽቲ ኣፍሪቃ ብምዃን ንምዕባለ ህዝቢ ኣፍሪቃ ዓቢ ኣበርክቶ ክትገብር ከም እትኽእል ገሊጹ። ፕረዚደንት ኢሳያስ ነዚ ዝገለጸ ትማሊ 7 ለካቲት ኣጋ ምሸት ኣብ ባጽዕ ንፍሉይ ልኡኽ ፕረዚደንት ፑቲን ሚስተር ባግዳኖቭ ተቐቢሉ ኣብ ዘዘራረበሉ እዩ። እቲ ፍሉይ ልኡኽ መልእኽቲ ፕረዚደንት ፑቲን ንፕረዚደንት ኢሳያስ ኣረኪቡ። እቲ ፍሉይ ልኡኽ ኣስዒቡ፣ እዚ ምብጻሕ እዚ ሩስያ ምስ ኤርትራ ኩልንትናዊ ምትሕብባር ክትገብር ቅርብቲ ከም ዘላ ዘረጋግጽ ምዃኑ ገሊጹ። እዚ ኣብ መንጎ ፕረዚደንት ኢሳያስን ፍሉይ ልኡኽ ሩስያን ዝተገብረ ዝርርብ፣ ክልቲኤን ሃገራት ኣብ ዓለማዊ ጉዳያት ኣብ ኣህጉራዊ ሕጊ ዝተመርኮሰ ናይ ወጻኢ ምትእትታውን ዘይሕጋዊ እገዳታትን ዝነጽግ ሓበራዊ መርገጺ ከም ዘለወን ዘግሃደ እዩ። መበል 35 ኣኼባ መራሕቲ ሕብረት ኣፍሪቃ ኣብ ዘውጽኦ ደምዳማዊ መግለጺ፣ ኣብ ልዕሊ ሃገራት ኣፍሪቃ ንዝውሰን በይናዊ እገዳታት ኮኒኑ። ብመልክዕ ጸብጻብ ንዝተዳለወ ትሕዝቶ ጋዜጠኛ ሚካኤል ሓድጉ ከቕርቦ እዩ። ብ6 ለካቲት ኣብ ኣዲስ ኣበባ ዝተጋበ መበል 35 ስሩዕ ኣኼባ መራሕቲ ሕብረት ኣፍሪቃ፣ ኣብ ልዕሊ ዝተፈላለያ ሃገራት ኣፍሪቃ ንዝውሰንን ዝውሰድን በይናዊ እገዳታትን ኣስገዳዲ ስጉምትታትን ብትሪ ኮኒኑ። እቲ ኣኼባ ኣብ ዘውጽኦ ደምዳሚ መግለጺ፣ በይናዊ እገዳታትን ኣስገዳዲ ስጉምትታትን ንኣህጉራዊ ሕጊ፣ ኣህጉራዊ ሰብኣዊ ሕጊ፣ ቻርተር ሕቡራት ሃገራትን መትከላት ሕብረት ኣፍሪቃን ዝጻረር፣ ከምኡ እውን ንመሰል ርእሰ ውሳነ ናይተን ሃገራት ዝብሕጉግን ንማሕበረ ቁጠባዊ ቅልውላዋት ዘቃልዐንን ምዃኑ ብምጥቃስ ክለዓል ጸዊዑ ኣሎ። እቲ መግለጺ ኣብ ዓንቀጽ 6 ኤውሮጳዊ ሕብረትን ሕቡራት መንግስታት ኣሜሪካን ኣብ ልዕሊ ኤርትራ ዝወሰንዎ በይናዊ እገዳታትን ኣስገዳዲ ስጉምትታትን ከልዕሉ ተማሕጺኑ። ብዘይካዚ ኣብ ልዕሊ ዚምባብወን ደቡብ ሱዳንን ጸኒዑ ዘሎ እገዳታት እውን ክለዓል ጸዊዑ። መግለጺ መበል 35 ኣኼባ መራሕቲ ሕብረት ኣፍሪቃ ኣብ መወዳእታ፣ ህዝብታት ኤርትራ፣ ዚምባብወ፣ ደቡብ ሱዳንን ልኡላዊ መሰላቶም ንምጥቃምን መጻኢኦም ንምውሳንን ንዝገብርዎ ቃልሲ ምሕዝነቱ ገሊጹ። ኣብ መበል 35 ኣኼባ መራሕቲ ሕብረት ኣፍሪቃ ዝተሳተፈ ላዕለዋይ ልኡኽ ኤርትራ፣ ኣብ ሓያሎ ከባቢታት ኣፍሪቃ ዝረአ ዘሎ ግጭታት መርኣያ ናይቲ ምዕራባውያን ሓይልታት ንምዕባለታት ብዓይኒ ረብሓታቶም ንምቑራጽ ዘካይድዎ ዘለዉ ተግባራት ምትእትታው ከም ዝኾነ ብምግላጽ፣ ቁመናን ዝናን ኣፍሪቃ ምስ ዕቑር ዓቕምታታ ከም ዝዳረግ ንምርግጋጽን ኣፍሪቃ ኣብ ዓለም ግቡእ ቦታኣ ንኽትሕዝን ውሁድ ክፍለ ዓለማዊ ስትራቴጂ ምርቃቕ ከም ዘድሊ ምሕባሩ ዝዝከር እዩ። ኣብ ዞባ ዓንሰባ ክካየድ ዝጸንሐ ምንቃሕ ሕብረተሰብን ጎስጓሳት ምውጋድ ሃሰይቲ ልምድታትን ኣድማዒ ውጽኢት ከም እተረኽቦ ተገሊጹ። ወኪል ኤሪና ዮሱፍ እድሪስ ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ሃሰይቲ ልምድታት ንምቅላስ ብዝተኻየደ ሓያል ጎስጓሳት፣ ንኡስ ዞባታት ሓልሓልን ዓዲ ተከሌዛንን ካብ ምኽንሻብ ደቂ ኣንስትዮ ነጻ ኮይነን። ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዝተረኸበትሉ፣ ብ3ን 6ን ለካቲት ዝተኻየደ ጽምብል፣ ኣብ ምኽንሻብ ደቂ ኣንስትዮን ምኽላእ ዓንቀርን ተዋፊረን ዝነበራ ኣብ ዝሃቦ ቃል፣ ዝቐሰምኦ ስልጠናታትን ኣስተምህሮታትን ነቲ ብልምዲ ዘካይድኦ ዝነበራ ሃሳይ ልምድታት ብንቕሓት ከቋርጽኦ ከም ዝሓገዘን ብምሕባር፣ ደግሲ ከየጋጥም ዝከኣለን ከም ዝጽዕራ ኣረጋጊጸን። መራሕቲ ሃይማኖትን ዓበይቲ ዓድን ብግደኦም፣ እዚ ምስ ሃይማኖት፣ ባህልን ክብርታትን ሕብረተሰብ ኤርትራ ምትእስሳር ዘይብሉን ንኣዋጅ ቁጽሪ 158/2007 ዝጻረርን ልምድታት ንምውጋድ ኣበርቲዖም ከም ዝሰርሑ ኣረጋጊጾም። ኣመሓደርቲ ንኡስ ዞባታት ሓልሓልን ዓዲ ተከሌዛን ድማ፣ ግብራውነት ኣዋጅ 158/2007 ንምርጋጽ ክሳብ ደረጃ ዓድታት ብምውራድ ኣድማዒ ጎስጓሳት ከም እተኻየደ፣ ተመዝጊቡ ዘሎ ገስጋስ ድማ ናቱ ውጽኢት ከም ዝኾነ ኣረዲኦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዘቕረቦ ጸብጻብ፣ ኣብ 2017 ንኡስ ዞባታት ኣስማጥን ሃበሮን ነጻ ካብ ክሽቦ ኣዊጀን ምንባረን ብምጥቃስ፣ ንኡስ ዞባታት ሓመልማሎ፣ ገለብ፣ ዒላበርዕድን ከረንን ኣብ ቀረባ መጻኢ ኣሰረን ከም ዝስዕባ ጽኑዕ እምነቱ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል ድማ፣ ተጨቢጡ ዘሎ መኽሰባት ንምዕቃብን ቀጻልነቱ ንምውሓስን ልዑል ንቕሓት ከም ዘድሊ ጠቒሱ፣ ኣብ ሕብረተሰብ ዘተኮረ ሓያል ዕዮ ክካየድ ኣዘኻኺሩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሰለስተ ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሽኦም ኣርባዕተ ኣስመራ፣ ዕዳጋ ሓሙስን ከረንን፣ ከምኡውን ኣርባዕተ ካብ መመርመሪ ማእከላት ዞባ ዓንሰባ፣ ማለት ክልተ ካብ ሃበሮ፣ ሓሓደ ድማ ካብ ዒላበርዒድን ዓዲ ቴኬሌዛንን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 11 ዜጋታት ሓውዮም ክፋነዉ ከለዉ፣ ወዲ 52 ዓመት ካብ ዞባ ማእከል ድማ ብሞት ተፈልዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9644 በጺሑ ኣሎ። 9387 ካብዚኦም ሓውዮም ዝተፋነዉ፣ 101 ብሞት ዝተፈለዩ፣ 156 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ለካቲት 2022። መደብ ውህለላን ንኡስ ልቓሕን መውል ጨንፈር ዞባ ሰሜናዊ ቀይሕ ባሕሪ ኣብ 2021 ልዕሊ 20 ሚልዮን ናቕፋ ናብ ዓማዊሉ ከም ዝዘርግሐን ኣስታት 20 ሚልዮን ከም ዝኣከበን ብ4 ለካቲት ኣብ ከተማ ባጽዕ ኣብ ዘካየዶ ገምጋም ገሊጹ። ሓላፊ እቲ ጨንፈር ኣቶ ዓብዲ ኢብራሂም ኣብ ዘቕረቦ ጸብጻብ፣ ቀንዲ ዕላማ ናይቲ ትካል ካብ ወግዓውያን ፋይናንሳውያን ትካላት ናይ ልቓሕ ዕድላት ክረኽቡ ንዘይክእሉ ኣብ ርሑቕ ገጠራትን ሓውሲ ከተማታትን ዝነብሩ ዜጋታት መነባብሮኦም ዘመሓይሽሉ ባይታ ንምጥጣሕ ምዃኑ ብምጥቃስ፣ ዛጊት 1921 ዜጋታት ተጠቀምቲ ኮይኖም ከም ዘለዉ ሓቢሩ። ኣቶ ዓብዱ ኣስዒቡ፣ ንተራ መሻርኽቲ ብሓፈሻ፣ ኣመሓደርቲ ንኡስ ዞባታትን ምምሕዳራት ከባብን ድማ ብፍላይ ንዝግበረሎም ደገፍ ብምሙጋስ፣ ብጉጅለ ዝልቅሑ ኣብ ዘየድሊ ዕዳጋን ሽግርን ከይወድቁ ብግቡእ መምዮም ክልእክዎም ኣተሓሳሲቡ። ኣብ መወዳእታ ድማ፣ ኣብ 2022 ኣብ ንኡስ ዞባ ፎሮ ቤት ጽሕፈት ንምኽፋትን ኣስታት 25 ሚልዮን ናቕፋ ልቓሕ ንምዕዳልን መደብ ከም ዘሎ ኣብሪሁ። ግዝያዊ ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ ዝወሃብ ልቓሕ ኣብ መነባብሮ ስድራ ቤታት ዝገብሮ ዘሎ እወታዊ ጽልዋ ዘተባብዕ ምዃኑ ጠቒሱ፣ ቀጻልነት ዝዕመም ዘሎ ንጥፈታት ንምርግጋጽ ምስ ዝምልከቶም ኣካላት ብውህደት ክስራሕ ኣዘኻኺሩ። ተሳተፍቲ ብግደኦም፣ መውል ገንዘብ ካብ ምልቃሕ ሓሊፉ ዓማዊሉ ዘድምዕሉ መዳያት ኣብ ምልላይ ክነጥፍ፣ ጽልዋታት ልቓሕ ኣብ ዜጋታት ብግቡእ ክጽናዕ፣ ከምኡውን ልቓሕ ብትሕጃ ዝፍቀደሉ ኣገባባት ክተኣታቶ ዝብልን ካልእ ርእይቶታትን ኣቕሪቦም። ክቡራት ተኸታተልቲ፣ ንዜና ወጻኢ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ፕረዚደንት ቭላድሚር ፑቲን ደጊሙ ሓቢሩ። ፕረዚደንት ፑቲን ነዚ ዝገለጸ ትማሊ 7 ለካቲት ኣብ ከተማ ሞስኮ ምስ ፕረዚደንት ፈረንሳ ኢማኑኤል ማክሮን ኣብ ዘካየዶ ቀጥታዊ ርክብ እዩ። ፕረዚደንት ፑቲን ኣብ ዝሃቦ መግለጺ፣ ጉዳይ ዩክሬን ብዘተ ክፍታሕ እናኸኣለ፣ ሃገራት ምዕራብ ግና ካልእ ኣንፈት የትሕዝኦ ከም ዘለዋ ኣረዲኡ። ፕረዚደንት ማክሮን ብወገኑ፣ ፕረዚደንት ፑቲን እቲ ጉዳይ ብዘተ ክፍታሕ ድሌት ከም ዘለዎ ከረጋግጽ ከም ዝኸኣለ ብምሕባር፣ ተወሳኺ ዲፕሎማስያዊ ርክባት ክካየድ ከም ዝግባእ ገሊጹ። ካብ 2014 ፈኸም ክብል ዝጸንሐ ዘይምቅዳው ሩስያን ዩክሬንን፣ ሃገራት ምዕራብ ኢደን ከእትዋሉ ድሕሪ ምጅማረን፣ ናብ ዝኸፍአ ወተሃደራዊ ምትፍናን ከም ዘምርሐ ጸብጻባት የረድኡ። ሰሜን ኮርያ ዶብ ሰገር ሚሳይል ንምምዕባል ዘገልግል ሓድሽ መደበር ትድኩን ከም ዘላ ንዝሕበር ብኣሜሪካ ዝተዋህበ መግለጺ ነጺጋቶ። ኣብ ልዕሊኣ ዝግበር ጸቕጢ ምስ ዘየቋርጽ፣ ዶብ ሰገር ሚሳይል ክትፍትን ከም እትኽእል ከተጠንቅቕ ዝጸንሐት ሰሜን ኮርያ፣ ሓድሽ መደበር ንምድኳን ግን መደብ ከም ዘይብላ ኣፍሊጣ ኣላ። ዶብ ሰገር ሚሳይል ክሳብ 4500 ኪሎ ሜተር ክጓዓዝ ከም ዝኽእል ወተሃደራውያን ክኢላታት ይጠቕሱ። ሰሜን ኮርያ ኣብ ዝሓለፈ ወርሒ ጥሪ ናይ ማእከላይ ርሕቀት ዝርከቦ ሸውዓተ ፈተነታት ሚሳይል ከም ዘካየደት ጸብጻባት ይሕብሩ። በቲ ስጉምቲ ዝተሻቐለት ኣሜሪካ ምስ ሰሜን ኮርያ ቀጥታዊ ዘተ ከተካይድ ከም እትደሊ ምሕባራ ይዝከር። ይኹን እምበር፣ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ክትጽውዕ ዝጸንሐት ሰሜን ኮርያ፣ ነቲ ዘተ ንምክያድ ዝቐረበ ጠለብ ኣመልኪታ ዛጊት ዝሃበቶ ምላሽ የለን። ኒክለሳዊ ጉዳይ ሰሜን ኮርያ ንምህዳእ፣ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማሳዊ ተበግሶ ዝጥቀስ ፍረ ከየምጸአ ከም እተኾልፈ ይዝከር። ኣብ ሰፊሕ ክፋል ደሴታዊት ሃገር ማዳጋስካር ተኸሲቱ ብዘሎ ህቦብላዊ ማዕበል ናይ ዝወረደ ሰብኣዊ ክሳራታት ናብ ልዕሊ 20 ክብ ከም ዝበለ ጸብጻባት ሓቢሮም። ሓያሎ ካልኦት ደሃዮም ጠፊኡ ብምህላዉ፣ ቁጽሪ ግዳያት መሊሱ ክዛይድ ከም ዝኽእል እውን ሰብ መዚ ሲቪላዊ ድሕነት እታ ሃገር ኣሚቶም ኣለዉ። ብሰንኪ እቲ ተፈጥሮኣዊ ሓደጋ፣ ማናጀር ዝተባህለ ከተማ ምሉእ ብምሉእ ብምድምሳሳ፣ ኣስታት 50,000 ነበርታ ብዘይ መጽለሊ ተሪፎም ምህላዎም እቶም ሰብ መዚ ብተወሳኺ ኣፍሊጦም። እዚ ከምዚ ኢሉ እንከሎ፣ እቲ ሓደጋ ግዳያት ንምርዳእ ንዝግበር ንጥፈታት ብድሆ ፈጢሩ ብምህላዉ፣ ካብ ኣባይቶም ተመዛቢሎም ዘለዉ ወገናት ብሕጽረት መሰረታዊ ጠለባት ህይወቶም ተጸጊሞም ከም ዘለዉ ተገሊጹ። ኣብ ማዳጋስካር ኣብ ዝሓለፈ ወርሒ ጥሪ ብዝተኸስተ ተመሳሳሊ ሓደጋ፣ ከቢድ ሰብኣውን ንዋታውን ክሳራታት ከም ዝወረደ ኣይርሳዕን። ብደረጃ ዓለም ክሊማዊ ነውጺ ዘስዓቦ ባህርያዊ ሓደጋታት እናዓበየ ይመጽእ ከም ዘሎ ይጥቀስ። ንኒክለሳዊ መደባት ኢራን ብዝምልከት ኣብ 2015 ናይ ዝተበጽሐ ስምምዕ ተግባራውነት ንምርግጋጽ እገዳታት ኣሜሪካ ብዘይ ቅድመ ኩነት ክለዓል መሰረታዊ ምዃኑ፣ ነዚ ክውን ንምግባር ድማ መንግስቲ ኣሜሪካ ፖለቲካዊ ስጉምቲ ክወስድ መንግስቲ ኢራን ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ኢራን ትማሊ 7 ለካቲት ኣብ ዝሃቦ መግለጺ፣ ምልዓል እገዳታት ከምኡውን ምርግጋጽ ውሕስነት ረብሓታት ኢራን ኣብቲ ዝካየድ ዘሎ ዝርርብ ዘይስገር ቀይሕ መስመር ምዃኑ ብምጥቃስ፣ መንግስቲ ኣሜሪካ ቀንዲ ኣጀንድኡ እገዳታት ምልዓል ዘማእከለ ፖለቲካዊ ስጉምቲ ክወስድ እንተኾይኑ፣ እቲ ኣብ ከተማ ቪየና ኦስትርያ ዝካየድ ዘሎ ዝርርብ ከም ዝዕወት ኣረዲኡ። ብዘይካዚ፣ እቲ ኣፈኛ መንግስቲ ኣሜሪካ ኣብ እገዳታት ኢራን ዝተወሰነ ሕድገት ክገብር ምውሳኑ እወታዊ ስጉምቲ እኳ እንተኾነ፣ ኣኻሊ ግን ከም ዘይኮነ ኣፍሊጡ። ላዕለዋይ ተዘታይ መንግስቲ ኣሜሪካ ሮበርት ማይሊ ብ6 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣብቲ ድሕሪ ሸሞንተ ተኸታታሊ ዘይቀጥታዊ ርክባት ካብ ዝሓለፈ 28 ጥሪ ተወንዚፉ ዝጸንሐ ዝርርብ ንምስታፍ ናብ ከተማ ቪየና ከም ዘምርሐ ብምጥቃስ፣ ኣብ ስምምዕ ክብጻሕ ልዑል ተኽእሎ ከም ዘሎ ኣሚቱ። ኣሜሪካ ኣብ ሕድሕዳዊ ምክብባር ዝተሰረተ ንግዳዊ ዝምድና ንምምዕባል ክትሰርሕ መንግስቲ ቻይና ጸዊዑ። ቻይና ነዚ ጻውዒት እዚ ዘቕረበ፣ ኣብ ግዜ ምምሕዳር ፕረዚደንት ዶናልድ ትራምፕ ኣብ መንጎ ክልቲኤን ሃገራት ዝተበጽሐ ቀዳማይ እብረ ንግዳዊ ስምምዓት ካብ ምትግባር ከም ዝበኾረት ሰብ ስልጣን ኣሜሪካ ድሕሪ ምኽሳሶም እዩ። ኣፈኛ ሚኒስተር ጉዳያት ወጻኢ ቻይና ትማሊ 7 ለካቲት ኣብ ዝሃቦ መግለጺ፣ ኣብ ንግዳዊ ኩነት ሰዓርን ተሰዓርን ከም ዘየለ ብምሕባር፣ ዘሎ ፍልልያት ብዲፕሎማሳዊ መንገዲ ንምፍትሑ ጸዊዑ። ኣቐዲሙ ኣብ መንጎ ኣሜሪካን ቻይናን ዝተኻየደ ንግዳዊ ርክባት ዘዕግብ ውጽኢት ከም ዘይተረኸቦ ጸብጻባት የረድኡ። ጽላት ቴክኖሎጂ ኤውሮጳ ምስ መዛንኡ ጽላታት ሕቡራት መንግስታት ኣሜሪካን ኤስያን ከም ዝስራዕ ንምግባር ስጉምቲ ክወስድ ምዃኑ ሚኒስተር ፋይናንስ ፈረንሳ ኣፍሊጡ። እቲ ሚኒስተር ትማሊ 7 ለካቲት ኣብ ዝተቓንዐ ዋዕላ ዲጂታላዊ ፖሊሲ ፈረንሳ ኣብ ዘስምዖ መደረ፣ ንኤውሮጳዊ ቴክኖሎጂካዊ ምዕባለ ናይ 1 ቢልዮን ዩሮ ምወላ ክስላዕ ምዃኑ እዩ ገሊጹ። ልእላውነትን ውሕስነትን ጸዓት ከየረጋገጽካ፣ ልእላውነትን ውሕስነትን ቴክኖሎጂካዊ ምዕባለ ከተረጋግጽ ከም ዘይከኣል ዝጠቐሰ ሚኒስተር ብሩኖ፣ ሃገሩ ኣብ ምርግጋጽ ውሕስነት ኒክለሳዊ ጸዓት ኣተኪራ ከም እትነጥፍ ኣፍሊጡ። ፈረንሳ ኣብዚ እዋን እዚ ፕረዚደንትታት ኤውሮጳዊ ሕብረት ሒዛ ብምህላዋ፣ ነዚ ውጥን ኣብዚ ናይ ስልጣን እዋን ከተተግብሮ ክትጽዕር ምዃና የረድኡ። ሓፈሻዊ ዜና ንምዝዛም ኣርእስቲ ክንደግም። ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ፕረዚደንት ፑቲን ተቐቢሉ ኣዘራሪቡ። መበል 35 ኣኼባ መራሕቲ ሕብረት ኣፍሪቃ ኣብ ልዕሊ ሃገራት ኣፍሪቃ ንዝውሰን በይናዊ እገዳታት ኮኒኑ። ንኡስ ዞባታት ሓልሓልን ዓዲ ተከሌዛንን ካብ ምኽንሻብ ደቂ ኣንስትዮ ነጻ ኮይነን። ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ሓቢራ። ሰሜን ኮርያ ሓድሽ ኒክለሳዊ መደበር ትድኩን ከም ዘላ ንዝተዋህበ መግለጺ ነጺጋቶ። ኣብ ማዳጋስካር ብሓደጋ ህቦብላዊ ማዕበል ናይ ዝወረደ ሰብኣዊ ክሳራታት ዛይዱ። ሓፈሻዊ ናይ ሰዓት ዜና ኣብዚ ይዛዘም። ብሩኽ መዓልቲ።